የህወሓት ቡድን ከአሸባሪነት ዝርዝር ተሰርዞ ጊዜያዊ አስተዳደር እንዲቋቋም በመደረጉ ክልሉ ወደ ፌዴራል መዋቅር እንዲመለስም መንገድ ተከፍቶለት ነበር። ይህ ሁሉ ተስፋ ግን ዛሬ በህገወጡ የህወሓት ቡድን የእውር ድንበር አካሄድ አደጋ ላይ ወድቋል። በአንድ በኩል በጊዜያዊ አስተዳደሩ ፕሬዝዳንት ሌተናል ጀነራል ታደሰ ወረደ የሚመራውና ለስምምነቱ ተገዢ የሆነው ጎራ ሲኖር፣ በሌላ በኩል ደግሞ በዶክተር ደብረጽዮን ገብረ ሚካኤል የሚመራው ቁሞ ቀሩ ቡድን ይገኛል። ይህ ቡድን ስምምነቱን ለድርጅቱ የበላይነት እንደ ስጋት በመቁጠሩ ህገወጥ ጉባኤ በማካሄድ የጊዜያዊ አስተዳደሩ ስራ ላይ እንቅፋት ሲፈጥር እየከፋፈለ ሲያገልም ቆይቷል። ይህ የስልጣን ሽሚያ ታዲያ በክልሉ ውስጥ የመፈንቅለ መንግስት ስጋትን በማንገስ ህዝቡን በድጋሜ ለውጥረት ሲዳርገው ከርሟል። ይህ ህገወጥ አካሄድና ውሳኔ ዛሬ ላይ ወደ ሌላ መዘዝም ተሸጋግሯል። ጥቂቶቹን እንመልከታቸው። አሁንም በሚያዝያ 2018 ዓ.ም ወይ ደግሞ በፈረንጆቹ 2026 የቁሞ ቀሩ ህወሓት ቡድን ማዕከላዊ ኮሚቴ ያሳለፈው ውሳኔ እጅግ አሳፋሪና አደገኛም ነው። ወደ 2013 ዓ.ም መዋቅር እንመለስ። እንታይ ትሪኡ ኣለኹም ንነዊሕ ዝበለ ዘሪአኩም ዘለኹ ድማ ብዕላማ እዩ። ብልጽግና ኣብ ልዕሊ ህወሓት ንለባም ኣምትህሉ እዩ። ንህወሓት በይኑ ታርጌት ገይሩ በቃ ብምስይጣን ዝሰዓር ይመስልዎ ዘሎ ግጅፍ ዝኾነ ፕሮፓጋንዳ ኣብ መዓልቲ ከምዚ ዓይነት ቪድዮታት ቁልቢ የብሉ መዓት ቪድዮታት እዮም ዘውፅኡ ዘለዉ ብስፓኒሽ ብፍሬንች ብዓረብ ብእንግሊሽ ብኩሉ ንህወሓት ኣብ ሚድያ ብፕሮፓጋንዳ ብምግባር ክስዕሮ ትኽእል ኮይኑ ተሰሚዕዎም ኣለዉ። ህወሓት ክብሉ ከለዉ ግን ናይ ህወሓት ጥራይ ታርጌት ኣይኮኑን ዝገብሩ ዘሎ ሰም ጠቕላላ ብህወሓት ኣምሲልካ ንፅምዶ ኣብዚ ከምዚ ዓይነት ቪድዮ ንግብፂ ይፀርፉ ንባንዳታት ገብረላ ዘላ ንኤርትራ ከምሕሱ መዋዓሊቶምን መሕደሪቶምን ናይ ኤርትራ እዛ ቪድዮ ኣብ መወዳእታ ናብ ኤርትራ ትስጋዕ ኩሉ ዝገብርዎ ንህወሓት ኢሎም ዝገብርዎ ምስ ኤርትራ ከየፀግዕዎ ክውድዎ ይክእሉን እዮም፣ ናብ ፅምዶ ከየፀግዕዎ ክውድዎ ይክእሉን እዮም። ስለዚ መዓልታዊ ቪድዮታት ዝገብርዎ ዘለዉ ናይ ውግእ ጎስጓስ ጥራይ ዘይኮነ ንብዙሓት ሃገራት ኣብ ዝለዓለ ደረጃ ናይ ፅልእን ህልኽን ተኣትዮም ከም ዘለዉ ኢና ንርኢ። እዚ ድማ ምልክት ናይ ጭንቀቶም እምበር ናይ ዓወት ምልክት ከም ዘይኮነ ንፈልጥ ኢና። ንሕና ናብ ሰላምን ናብ ጉዕዞን ንኸይድ ኣለና ብግምጣሉ ዝገብሩና ዘለዉ ድማ ከምዚ እዩ እናበሉ ዓለም ክፈልጠሎም ንህዝቦም ድማ ክእምኑ እዮም ዝፍትኑ ዘለዉ። ንሳቶም ኣያምንዎ ዓለም እውን ኣያምኖን እዩ እዚ ጉዳይ እዚ። ስለዚ እዚ ኩነታት እዚ ንክንደይ ክቕፅል ይኽእል ኢና ንብል ዘለና እንታይ ዓይነት ፅልዋ ክፈጥር እዩ? እቲ ካልእ ናይ ደገ ናይ ምስፍሕፋሕ ሕልምታት ናይ ብልፅግና ኸ ብኸመይ ደረጃ ክፅሎ ይኽእል? ግልፂ ዝኾነ ንልውላውነት ናይ ኤርትራ ዝደፍር ኪኖ በቲ ሚድያ ፕሮፓጋንዳታቶም ሓሊፎም ዋላ ነቶም መራሕቲ ዝበሃሉ እውን ብግልፂ ንልውላውነት ኤርትራ ዝደፍር ክዛረቡ ኢና ንሰምዕ ዘለና። ከስማዓኩም እየ ክልተ ሰለስተ ጭብጢ ከብረልኩም እየ። ህወሓት ተሰሪዙ ዘሎ ፓርቲ ይብልዎ ነይሮም ከይዶም ምስ ሻዕብያ እንተዘይተሓሒዞሞ ግን እታ ፊልሚ ምልእቲ ስለዘይትኾነሎም they are going to move this thing to Eritrea and በኣጌረ እታ ገይም ምልእቲ ትኾነሎም they always find the situation ናብ ፅምዶን ናብ ኤርትራ ከተፀጉዕ ኣለካ። ንቐፅል ለንከነ ኣዛራቢ ኮይኑ ዘሎ ቪድዮ ብሕጂ ክወፅእ መስለኒ ግን ወይ እውን ኣዛራቢ ዘሎ ቪድዮ ስምዑ እዚ የኤርትራ መንግስት የሚባል አይኖርም። ይሄን መታወቅ አለበት። ጂኦግራፊውም ይቀየራል። ፎር ዛት ማተር መንግስቶች ይቀየራሉ፣ ጂኦግራፊውም ይቀየራል። ዝም ብሎ አይነት አይደለም፣ በቀጠናው ማለት ነው። ለምሳሌ ያክል በኢትዮጵያና በኤርትራ መካከል ያለው ዲማርኬሽን የለም እኮ እሱም ራሱ ሌላ ችግር ይፈጥራል። በኋላ ሌላ ችግር ይፈጥራል። ይሄ ይያዛል። የኤርትራ መንግስት አይኖርም። የኤርትራ መንግስት በማይኖርበት ጊዜ ምንድነው ሊመጣ የሚችል? አይኖርም። አይኖርም። በራሱ ይጠፋል። አይኖርም። ጦርነት አይደለም እንዴ? አሁን እኮ ጦርነት በሚሆንበት ጊዜ ሎክ ደጀንና ፍሮንት የሚባል ነገር የለም። በዚህ ዘመን የሚፈጠር ጦርነት ደጀንና ጀነራል ባጫ ደበለ እዩ ዝበሃል ሕጂ ባጫ ዝብል ሳጓ ምሩኽ ናይ ኤርትራ ከሎ ዝወፆ ምዃኑ ካልእ ፖለቲከኛ ናይ ኢትዮጵያ ምስኡ ተማሪኹ ዝነበራ ብናቕፋ ኣብ ሳሕል ማለት እዩ ነታ ባጫ ካበይ ከም ዝመፀት እውን ነጊሩ ነይሩ። ስለዚ ኣብ ሙሉእ ዓለም ኣነ ክሳብ ዝፈልጦ እዩ ዝብለኩም ዘይፈልጦ ክህሉ ይኽእል ኣብ ሙሉእ ዓለም ዝተማረኸ ወታደር ተመሊሱ ጀነራል ዝኸውን ፊልድ ማርሻል ዝኸውን ፖለቲከኛ ዝኸውን ኣብ ኢትዮጵያ ጥራይ ዝርኢ እሞ ከዓ ንሱ መድሓኒ ክኾነካ ኢልካ ምግማት እሞ ከዓ ኣንጻር መን ኣንጻርቶም ዝማረኹኻ this is funny. I mean I don't know ኣብ ካልእ ዓለም ከምዚ ዓይነት ኩነታት ተፈጢሩ ዝፈልጥ የፈልጥን ኣይፈልጥን ያነ ስለምንታይ ሓደ ወታደር ተተማሪኹ ነይሩ ሲ ካልኦት ብካልኦት ቆይ ዘለካ ቀዳማይ ነገር ምሩኽ ኮይንካ ካብ ኩናት ክትምለስ እውን ሓደገኛ እዩ ንዓኻ ጫንጎ ካልኣይ ግዜ ተማሪኽካ እቲ ሓንቲ ዕድልካ በልዕካ ስለ ዘለካ ተኻልኦት ክትመፀካ ትኽእል ከባድ እያ። እንታይ ግን ይብላ ኣሎ እዚ ባሻይ ትሰምዖ ኣሎ እጂ ጅምር ኩናት ኤርትራ ዝበሃል ሃገር እውን ከይህሉ ይኽእል ይብላ ኣሎ።
بزعبة دجن كزارب كله لما نقفا دجنو سلازي نبري نقفا باي مسكده تنقفا كو بيرترا يزلو نتزربو دي بيت كبر سلازي زلو فلاي تي كونياز زقبر زلو كاوشتي إثيوبيا ومتايم سيرترا زتعازلو ملاون إيرتران دي ملاون إيرتران كما يجري كونيكت زغون أبزي بس عجز زلو كينات مالتي بس بتاب حنقول كازو لو كيناتي طب حنقول كازو لو كينات طب كعب عصبت واقع خمسة لغان تا فيلم دما ناتجف كاتر ياكا right now سراويتنا إثيوبيا كاب كباب نقفا وي كاب كبابي ني عفار ناب عصب قصو قلق قبريلو أو أجير وزن نبرة جنبار سعيبو ناب على لمات أمتي وخمسلون ناب على الراي أمتي وخمسلون نكبيت كوينات كموت أنا زخل نادي سابا نخيمتو كخل كلي لاو تدالي خمسة ليز نجار and the guy is talking about نايلو لاو نت نيرترا تصبون نجار تايو نتزجبر زلو كنتات نيرترا إيرترا قلت لي تخلني أزبل زل أمباسادر إثيوبيا أمباسادر إثيوبيا بكنا زلوا أنت أكلنا يتي political circle بلسقناي سلزي أنت يزول زلوا لولاونا إيرترا ولاو نابتي قد قادات يوم كله زد فرز رباي زاربلو زد ما إيرترا نحر الله خوينا بتو قداي ويون حزب إيرترا زكينات ويوز خونتات أنت استرف زبل زلوا أنت يبلو مالو لولاونا نهاجركم عملك تحطوا يكعتو يزبل زلوا لولاونا إيرترا عملك تحطوا زعتو تغينو لولاونا ناتكلنا يمتاسل زغني لو علينا خلوه حركاس بزعبة ديماركيشن من دي تطوع بلونير نعمتات طيب زعبة دوبات إيرتران زبانات ملو تي ببين دوبات استقبرك يودع لناك تولد سأكساب السلطوار تزاربا ينورت anyway تزاربا صبوز هنا مأنفتيو بلتقنا مراحيو من جنرالاتهم من منستراتهم من كلاتهم من الأولونتنا إيرترا بوقع كم زدفروا تريد لهم لذي إيرترا قد قبروا تخل من قصقاسات لجي تمثل له تقبلنا تالو بس بدأ قفالو بزخون يكون بوليتيكاوي انتيتيون دغفالو مخنياتو حدا مراحين لولاونت كان تدفيرو بتزترف كوينات راي مخنياتو كوينات مجمريا ببوليتيكا كوينات ترجمو بانجلش كزرف كل انتي بالتيو بوليتيكا ግን بغونص مالتيو the same بوليتيكاي بدبلوماسي تقبر تخل بريتوريك بتهديد كتقبر تخل امودا تدما نبره تغير سلازي وق اكل بوليتيكاي نتبي بزررب كتقبر زي كالكا بحاجه كتقبر مفتال مالتيو كوينات دما مجمريا أبو مرخان بأفكان يزقبر يعرين أبايت أزورن سلازي زياتهم نبيرترا ورار سلازي قبرنبر بأفومن ببروباغندا ناتومن نيرترا وريرون وديهم ما سلازي يرترا خد قبرة تخل قبرة مالسو كله قبوليو ما نم حيل نيرترا كما قلت هذا خلي يلا معناته أتوم نيرترا تطبل قبل واز قبهم نزيت أتو قبل واز قبهم نيرو نزياتهم لولا والناس دفر كنا تاي تكبر خلوم نيروم أي بلوم من الباب بدر مجرجات عقب على ملو سلازي إذا حج ما تيازل كنا نابيك توزميا نعم تبركتها نعم there is this debate ساتهم نزي جيروم نلولاونتنا إيرترا معلتمة كده فروي يزوع لزلو إذا كم معبالن فاشنين يوم جيروم وسيلهم زلو but there is another one حركاتين عطاتهم رسنا فتير لهم زلوتي أبايتاز قبر زلو كينات رايدي كونه كينو political change أبي برتو زخونة political ونوسي قبرالو بفلاي نا أمريكا مرقتي أبكرنا أفريقيا نتصور يلن أبزياس مزبلو وزلون propaganda زقبر وزلون كريكمي Eritrea thought the game was already won. For weeks, their diplomats worked the phones, packed the meeting rooms in Cairo, and built what looked like an airtight wall around Addis Ababa, a coalition of coastlines designed to lock landlocked Ethiopia out of the Red Sea forever. Then, in a single afternoon inside a hotel ballroom in Addis Ababa, the United States quietly flipped the entire chessboard. What happened next is going to reshape the Horn of Africa for the next decade. And if you want to understand where this region is heading, the alliances, the tensions, the shifting balance of power, you need to hear this story from beginning to end. هجي انت عم تقول زلو أمريكا كنتاتنا أمريكا أبي أزار بارسي وقينو زلو أمريكا مسمانية زلا أبي أتخيل دلا نيتشبيا ديا تأكد تكون دلا مسيرترا ديا زمدنا قد قبرت دلا بلتقنا دما مس أمريكا أب أديس أبابتي وتدراوز زناتهم سمسلة تراقبة أرجع game changed زكنتات زي أمريكا مس إثيوبيا خوينا نعسبن نبعدك بحرن ني إثيوبيا تدق خمسة لا يمزبلو زلو okay I'm gonna give you this propaganda نبحري هذا كفال كابتوز قبرو زلو قبل سمعوه አሰብን ወደባችንን ችግኝ እንተክላለን 2019 አሰብን አኩተሽን 19 ብናቶም ማለት እዩ
تخلن دينا أقرب نتكل على نادي مزولو زلو عدنا كاس الكبر بجي أقرب تكل على خيل كجوك نديو سلازي زي تخلي أب بزين تخلو زلنا دحر عامد دما أب عسب بحرنا مسمى على سنايب للو إذا تاين من نخرج كميله إت بروباغندا نابي أفز بيوريدو أنت عينت الواقع جبر يسعر لهم زلوا نزين مفتار يزجبر زلوا فكور زياتهم قدرتنا توم يمكن إتعلامة كم زعينت بنفس وكف حبرة سب بزعبة بحري من بها بزعبة عسب قبل على دايم بزعبة بحر زبلون بر بزعبة له أفتق بحر زبلون بر تحت كورة كل عسب ترايز بالتسرع ترايز بالتسرع بس زي أقعد الكاك الرزق لا يكون ترى تقبر زلا كتقبر تخيل قبر ما تصير ما بزع عينهم كتر يوصلوا لاي أتي بالسجنة كستكند من تاي رسح بوليتيكا رسح كايدا أنا ومن قد كم استغتلن زوجين ريزلنا بيت هذا ما قبر ما تنايتي نروح وان خدز أنحيو نعم إذا أنا أمريكا ناي إثيوبيا أنت بهالزلا بزو حزارة بيت روسيا خوينا زلا and this is going to be very fundamentally important معناتها بكي بعرض كهذا لكنتات بخلتها من قد كان السبب لكم في التنين أجي بيبس حنتي صبتي ستوري كيروم نيرو ما بس كود دايزي معناته بزو حارتيكلس بزعبا أمريكا مس بني خاطب له تقبرو زلو أمريكا مس إيرترا زقبرو زلو دبلوماسي نكفرس زقبر زلو تعرينا نرزلنا سكنسمع محدار دونالد ترامب ماساد بلوس أمريكا مس إيرترا زغنا عينت مستيراوس ممكن زي قبرت بمقلات تيمس هاجرات قرن أفريقيا زكاير زلو زته نسلام اتزوبات رايز علم مخانو أفليتو له اتمخاري أبا محورا مرخبي إكساب زرقو صحف أنصار كال نايت زوبا مشارخ تزعلمه مس إيرترا تقبر ويزح سب زلو مستيراوس ممعلو تباهيلو زور ورثات فتسيمو حاسوت مخانو بنصر قليسو نمخانو أمريكا نزم قلت لنا التي بإثيوبيا كزرقح سنحة ناي فرحن ناي سقاطن ملكت زلو جنكا أوفيشال زي تكرسة من أي ميديا مع كناتن من أي سوشيال ميديا كزرقول سنحة زي أمريكا ناي إيطران ركبات من البات بإثيوبيا زعلنا ويك أنفار إثيوبيا ناي مخان عدلالو كابزبل فرحات يزمستل أنت ورقن ركب مس أمريكا في لايكا مس ناي أفريقيا ناي كلاي مبرات مخاري مس إيطرا دميليتر نيويورك كمسرقبو كسيلونا كايرو كبحاجة زين عليك مسترهبو يفت أعطينا كايرو زحف نيات مسترهبو ناجد صوت المنسترين ناي سومالين نيرو ميوم إذا كان إثيوبيا على سجات فتيرو نيرو سلذي نزل سجات ملسن محابيو بناتي جمجم في ركبات كبر سنحة مزي أب إيران خيزلو كونتاتن جونسن وفي ملك أمستناي هورموس مصابون ناي بابل منزل مصابون زت أساسري سلذي إرترا جبسي سوماليا بتي مرابا وشناخ ناي إحبحيهم ناي بابل منزل سلذي ترى خاناتن خبز قدايزي عاديو سلذي أقدسنات ويتقدسنات أمريكا بكارزي زنك زبل كنجماي سنحنن زلنا نكسب تجي ماساد بلوس زغون يكون مسرت زي بلو كستات يكون سمنا يمتصلع تجبارات نتيز خيد زلو دبلوماسيا وصعرتات زهاسن حلفنت زغودلون تجبار كابز ستوريزي كي وصانا خلنا هذا زربا دسمع زلو خوانه ك ምናልባት ንኩንነቱ ንግዚያ ክንገጥፈይና ግን ሓደ ካብቲ ዝዝረብ ዘሎ ዘረባ according to informed sources ይብላሎ ገለ ነቲ ኩነታት በረቂቕ ዝፈልጡ ሓበሬታታት ዘለዎም ሰባት ዶክተር መሐመድ ኸይር ዑመር ይዝብል ዘሎ according to informed sources in the country ኣብ ውሽጢ ኤርትራ ማለት እዩ Eritrea's regime is expecting delegation from the US and EU to visit the country next week መንግስቲ ኤርትራ ፍሉይ ልኡኽ ካብ ኣሜሪካን ካብ ኤውሮጳን ዝመፁ ከእንግድ ይፅበቅ ከም ዘሎ እዮም ዝነግሩ ዘለዉ in what appears to be engaging with the regime in light of the development regarding the war on Iran and its implication ስለዚ መንግስቲ ኣሜሪካን ወከልቲ ናይ መንግስቲ ኣሜሪካን ናይ ኤውሮጳ ሕብረትን ናብ ኣስመራ መፅኦም ምስ መንግስቲ ኤርትራ ክራኸቡ ከም ዝኽእሉ እዩ ዝነግር ዘሎ ኢንፎርምድ ሶርስ ዝብሎም ዘሎ ድማ ዝፈልጡ ሓበሬታታት ካብ ዝሃቡን እዩ ዝብል ዘሎ እዚ ሕጂ ጥንቅቕ ኢልኩም ውሰድዎ ግን ምስ ንሪኦ ዘለና መዛ ሕጂ ዝቕፅል ቪድዮ ዝበኩም ክንዲ ምንታይ ክተሓሓዝ ከም ዝኽእል እዚ ቀሲ ኢልና እቲ ዝበሃል ዘረባ ካብ ምንታይ ተበጊሶም ይብልዎ ኣለዉ ንኩነቱ ንግዜ ክንገድፈይና ግን ግምት ክትቦ ትኽእል ዘረባ እዩ ንቐፅል but the US rapprochement with Eritrea was not meant to be at the expense of Ethiopia Masad Plus Trump's advisor for Africa indicated እዚ ርክብ እዚ ምስ ኤርትራ ዝግበር ዘሎ ፍሉይ ዝምትና ግን ብዋጋ ናይ ኢትዮጵያ ወይ እውን ኢትዮጵያ ሓደጋ ብምእታው ክግበር ከም ዘይኮነ እዮም ዝነግሩ ዘለዉ ስለዚ እንታይ እዮም ዝብሉ ዘለዉ እዚ ጉዳይ እዚ ንሓቅነቱ ንኩንነቱን ንግዜ ክንገድፎ ኮይን ንግዜ ዝግደፍ ክኸውን ከም ዝኽእልን ብሓፈሻ ግን ናይ ኤርትራ ኩነታት ምስ ኣሜሪካ ዝግበር ዘሎ ናብ ዝበለፀ መድረክ ይኸይድ ከም ዘሎ እዩ ዝነገር ዘሎ እዛ
مستيا كريكم زنحكو فيديو استا امساسير كاتريا خلغا ازي ني بلصقنا ጨርቁ ከምዝ ድርቢ ጌራቶ ዘላ ኮነናት ማለት እዩ እዛ ኣብዛ ሓለፈ ዝረኣናዮ መሳት ፕሎስ ድማ ብተደጋጋሚ ኣብ ሶሻል ሚድያ መልሲ ክበሉ ዝፍትን ዘሎ ስለምንታይ እዩ ንኤርትራ ክሳብ ክንዲዚ ከተገድሶም ክኢላ ስለምንታይ እዮም ምስ ኤርትራ ዝምድና ክገብሩ ዝደልዩ ዘለው እንድሕር ኢልኩምና well the reason is this is part of the reason. Say they attacked a Saudi oil tanker off the coast of Yambu on the Red Sea. Now, the group also claimed an attack on Nasreen Airport in southwestern Saudi Arabia on Tuesday. And they said this was in response to Saudi drones flying over Yemen. Saudi Arabia hasn't yet confirmed that claim. But the Houthis are also escalating their actions in the Red Sea. On the 20th of July, they announced a naval blockade on Saudi shipping, calling it an eye-for-an-eye response to a continued Saudi siege and an attack on Sana'a Airport. Now, the Houthis control much of the Red Sea coastline. You can see it just shaded over here. That's overlooking the Bab al-Mandab. Now, this is a strait that also connects the Gulf of Aden with the Red Sea, and that's on the shores of Yemen, Djibouti, and also Eritrea. And at its narrowest point, ሕጂ ሑት ዝበሃል ተወሳኺ ሓንቲ መርከብ ናይ ስዑድያ ሃሪሙ ከም ዘሎ ሓላፍነት ወሲዱ ኣሎ ካብኡ ቀፂሉ እውን እቲ ሑት ዝበሃል ክልተ well sourced information ዘለዎን ወይ እውን ርቕቕ ዝበለ ሓበሬታ ዘለዎን ዝብልዎን ዘሎ ቪድዮታት ክበኩም እየ ከነተሓሓዞ ነቲ ስእሊ ምክንያቱ ብልፅግና ከም ዝደለዮ ክዕገርግር ክእል እዩ ግን እቲ ኮነናት ክቅይሮ ኣይክእልን እዩ Iran and Oman have moved closer to finalizing a proposed framework for commercial shipping through the Strait of Hormuz. The progress in talks comes as Yemen's Iran-backed Houthi rebels claimed to have attacked two more Saudi oil tankers, thereby pressing ahead with a maritime blockade of the kingdom in the Red Sea region. In fact, since the blockade began last month, the Houthis claim to have targeted at least 9 Saudi oil tankers. On Wednesday, እዚያ ከም ትሪእዎ ዘለኹም እቲ ኩነታት ናይ ዑማንን ናይ ኢራንን ዝርርብ ይካየድ ኣሎ ወሽመጥ ሕርሙዝ ድማ ዝኾነ ዲል ክግበር ክእል ኣብ ዝበሃለሉ ዘሎ ስዑድያ መራኽብናታ ኣብ ዝተፈላለየ ቦታ ብሑቲ ይህረም ከም ዘሎ እዮም ዝነግሩ ዘለዉ ትሽዓተ በፂሐን ኣለዋ እተን ታንከራትን ካርጎ ሺፕስን መራኽብን ብሑቲ ተሃሪመን ዘለዋ ኣብ ገለገሊኡ ህንዲ ናቶም መርከብ እውን ተሃሪማ ከም ዘላ እዮም ዝነግሩ እቲ ኩናት out of control እናኾነ ይኸይድ ስለ ዘሎ ኣብ ቀይሕ ባሕሪ ዝህረሙ ብዙሓት ከም ዘለዉ እዮም ዝነግሩ ዘለዉ ሓንቲ ካብቲ ተሃሪማ ዝብልዋ ዘለዉ መርከብ ናይ ህንዳውያን ዝርከብዋ ደ ምስ ህንዲ ርክብ ዘለዋ መርከብ እውን ተሃሪማ ይብሉ ኣለዉ Indian seafarers are paying the price for the Red Sea war. An Indian flagship has been sunk after coming under attack in the Red Sea. On board were 13 Indians. They were lucky. They were all rescued. That should not distract from the more pressing and alarming question. Why are Indian seafarers becoming the human cost of someone else's war? Look at what has happened. The name of the vessel is MSA Fairs Nureolia. Look at what has happened. The name of the vessel is MSA Fairs Nureolia. It was sailing through one of the world's busiest and most dangerous shipping lanes. It was attacked about 30 nautical miles south of Yemen's Houthi-held port of 14 crew members, 13 were Indians, 1 was Yemeni. Fortunately, all 14 were rescued by Yemen's National Resistance. ሕጂ እንታይና ንርኢ ዘለና ኣብዚ እዚ ቦታ እዚ ክሳዕ ክንዲ ሴንሲቲቭ ኮይኑ ከም ዘሎ ሑቲ ዝገብሮ ዘሎ ምንቅስቃስ ኣብ ውሽጢ የመን ዘሎ ዳይናሚክስ መራኸብ በቲ ቦታ ዝሓልፋ ዘላ ወላ እውን ህንዳውያን ባሕረኛታት ዘጋጥሞም ዘሎ ሓደጋ እዩ ዘርእየካ ዘሎ እዚ ማለት ምስ ቅድም ዝብልኩም ኣሜሪካ ናብ ኤርትራ ክትኣቱ ትኽእል እያ ምስ ኤርትራ ዝምድና ክትፈጥር ትደልላ ዝበሃል ዘሎ ብዙሕ መፅናዕትን ብዙሕ ዘረባን ዘድልዮ ኣይመስለንን ስለምንታይ እዚ ኩነታት እዚ بفصم أمريكا كتقاصرون كتقريون أبزي تخل درجة بزيلو زي كم ردو غير كاتوز تخل سبتنا يتبحر دما أبزيا أنتو بهيبكم نيره in fact كال زرباون يزربالو maybe air traps قد دايزم بسام كزيوم سير تراون ركبكو قبرو زغولي زبلان زلو But with renewed threats, at this point, this strait is only 20 laden with the Red Sea, and that's on the shores of Yemen, Djibouti, and also Eritrea. And at its narrowest point, this strait is only 29 kilometers wide. But with renewed threats, they may need to. ሕጂ ኣብቲ ዝፀበበ እቲ ባቤል መንደብ 29 ኪሎ ሜትር ከም ዝኾነ እዮም ዝነግሩ ዘለዉ እዚ ማለት ድማ ንኽትቋፀሮ ከቢድ ንኽትቋፀሮ ንሑቲ ንኽቋፀሮ ኣዝዩ ቀሊልን ኣብ ልዕሊኡ ዝገብሮ ትእዛዛት ይኹን መምርሒታት ድማ ብቐሊሉ ከተግብሮም ከም ዝኽእል እዩ ዝንገር ዘሎ ሓደ ካብቲ
ኣብ ሚድያታት ተደጋጋሚ ዝመጽእ ዘሎ እቶም ክኢላታት ኢንዲፔንደንት ሚድያታት ድማ ዝብልዎ ዘለዉ ከጋጥም ዝኽእል ኣብዚያ ስምዕዎ consequences on Iran being able to charge a fee at the Strait of Hormuz. No, sorry, I'll rephrase that. We've talked about second and third order consequences on the war itself and all the things it's going to lead to. Japan, the situation in Japan got a lot worse thanks to the war. The Strait of Hormuz is going to have consequences, and we're seeing that. According to Bloomberg, 8 of the world's largest shipping industry associations have urged the United Nations and the international maritime organizations to oppose any mandatory tolls or transit charges in the Strait of Hormuz, warning that such a move could set a precedent for fees at other major maritime choke points. In the joint letter, you mean like the Panama Canal? You mean like the Suez Canal? Oh, that's right. They do charge fees. እንታይ እዮም ዝዛረቡ ዘለዉ ኣብዚ ዝዘረባ እዚ ምስ ግዜ ኣብ ሜይንስትሪም ክዝረብ ከም ዝኽእል እዮም ዝነግሩ ዘለዉ ዓበይቲ መራኽብ ናይ መጓዓዝያ ናይ መራኽብ ዝውንኑ ካምፓኒታት ሓደ ደብዳቤ 8 ዓበይቲ ካምፓኒታት ሓደ ደብዳቤ ናብ ዩኤን ሰዲዶም ኣለዉ እሱ ድማ ዝኾነ ይኹን ክፍሊት ንሓይሊ ኣብዘን መጻብቦታት ከጋጥም ንዝኽእል ጠጠው ንምባል ዝብል እዩ እቲ መጻብቦታት ዝበሃል ዘሎ ወሽመጥ ሕርሙዝ ክኸውን ይኽእል ባቤል መንደብ ክኸውን ይኽእል ማለት እዩ እንታይ ይእርም ኣሎ ላሪ ጀንሰን ድማ ያብቲ ናይ ሲአይኤ ሰራሕተኛ ዝነበረ እንታይ ይብሎ ኣሎ ማለትካ ኣብ ስዊስ ካናል ኣይክፈልን እዩ ወይ እውን ኣብ ፓናማ ካናል ኣይክፈልን እዩ ዘሎ ወይ እውን ኣብ ካልእ ኣይክፈልን እዩ ዘሎ ማለትካ ድዩ ኣብ ወሽመጥ ሕርሙዝን ኣብ ባቤል መንደብን ንኸይግበር ድዩ ትዘረባ ይብሎ ኣሎ ሕጂ እንታይ እዩ ትዘረባ እንድሕር ኢልኩም ኢራን ነቲ ወሽመጥ ሕርሙዝ እናሓየለት ትመፅእ ስለ ዘላ ኣብ ቁፅፅራ ምስ ዑማን ጥራይ ጌራ ክትውድኦ ስለትደሊ ዘላ ኣብቲ ቦታ እቲ ክፍሊት ክትገብር ከም ትኽእል ከዓ ንነዊሕ እዋን ተዛሪባ ኣባይቶ ናቶም እውን ነቲ ኩነታት እቲ ኣፅዲቖሞ እዮም ብኸመይ ክኽፈል ከም ዝኽእል ፕሮሰስ ናቱ እውን ነጊሮም እዮም ጥራይ እቲ ነቲ ብፖለቲካ ዲስካሽንስ ገይሮሞ ዘለዉ ኣብ ባይታ ንምትርጓሙ ወታደራዊ ዓቕምናትካ ሙሉእ ብሙሉእ ነቲ ቦታ ክቋፅሮ ክኽእል ኣለዎ ፀላኢኻ ድማ ኣሜሪካ እንድሕር ኮይኑ ካብቲ ቦታ ክእለቅ ክኽእል ኣለዎ ስለዚ ነዚአን ነገር እንተተግቢሮም ነቲ ወሽመጥ ሕርሙዝ ቁፅፅር ክገብሩሉን ብኡ ዝሓልፋ ናይ መሕለፊ ክኸፍላ ከም ዝኽእላ እዮም ዝነግሩ ዘለዉ ኢሚድየትሊ ድሕሪያ ድማ ሑቲ ተመሳሳሊ ክገብር ከም ዝኽእልን ምክንያቱ ሑቲ መዓት ክሳራታት ስለ ዘለዎ መዓት ዕንወት ወሪድዎ ስለ ዘለማገሩ ነቲ ዕንወት ናቱ ድማ ዝኸፍሎ ስለዘየለ በዚ መንገዲ እዚ ዝረኽቦ ገንዘብ ገይረ ከማልሶ ክብል ክፍትን እዩ እዚ ማለት ድማ ነቲ መስመር ናይ ቁጠባ ባሕሪ ካብ ወሽመጥ ሕርሙዝ ንላዕሊ ዝዓበየ መስመር ናይ ቁጠባ ስለ ዝኾነ ንቁጠባ ናይ ዓለም ኣብ ዝርገት ክእትወሉ እዮም ዝብሉ ዘለዉ እቶም ናይ መጓዓዝያ ካምፓኒታት ምክንያቱ እሳቶም ነቲ ሑቲ ዝብሎ ዝቕብል እንድሕር ተገዲዶም ክኸፍልዎ ኮይኖም ህዝቢ ክኸፍሎ እሳቶም ኣብ ልዕሊ እቲ ንኣብነት ሓንቲ ታንከር ከተጓዓዛ 10 ሚልዮን ድሕሪ ኮይኑ እቲ ዋጋ ዘሎ ንመጓዓዝያ 2% ወስኹ እንድሕር ኢልዎም ነቲ 2% ኣብ ልዕሊ ህዝቢ እዮም ክሕልፉ ኣብቲ ኮንሱመር እዮም ክሕልፍዎ እሳቶም በይኖም ባዕሎም ዝኸፍልዎ የለን ነቲ ቁጠባ ናይ ዓለም ግን ፅልዋ ክህልዎ እዩ ዝበሃል ዘሎ እዚ ዘረባ እዚ ድማ መመሊሱ ሞመንተም እናረኸበ ይኸይድ ኣሎ እዚ ማለት ድማ ሑቲ ኣሜሪካ ክቋፅሮ ይክእልን እዩ ስዑድያ ድማ ዝኾነ ክትገብሮ ትኽእል የለን ኩሉ እዚ እናደመርካያ ምስከትካ እንታይ ክመፅእ እዩ ሓደ ዘረባ እዩ ዝመፅእ ኣሜሪካ እንታይ እያ ክትገብር ዘለዋ ኣገይ ኣሜሪካ ምስተን ተሪፈን ዘለዋ ጌና ምስ ኢራን ዘይተሰለፈ ወይ ገለ ካልኦት ዘለዋ ሃገራት ፅቡቕ ዝኾነ ዝምድና ክትገብር ክትክእል ኣለዋ እንተዘየለ እቲ ጉዳይ ካብ ቁፅፅሮም ወፃኢ ክኸይድ ይኽእል እዩ ስለዚ ሑቲ ዝኸዶ ዘሎ ኩነታት ናይ ብሓቂ ኣገራሚ እናኾነን ኣሰንባዲ እናኾነን ይኸይድ ስለ ዘሎ ነዚ ጉዳይ እዚ ብኸመይ ጠጠው ከተብሎ ትኽእል ንዝብል እስከ ንእሽተይ ካብቶም ናይ ሑቲ ዝብልዎ ዘሎ ስሙ the southern Red Sea, and they've also attacked ships attempting to enter Bab al-Mandab from the Gulf of Aden and Libya, that this is a blockade for blockade equation. And a lot of people are asking, what does this mean exactly? It basically means that, as long as the Saudi Arabia and its coalition forces are imposing what the Ansarullah Houthis believe is a blockade on Yemen, mainly the port of Hodeidah, which is the only port under the control of the Yemeni group, and a port that is responsible for 80 to 90% of goods that are imported into the country. They believe Saudi Arabia is imposing a blockade on Yemen, and likewise they want to use the same tactics to impose a blockade against all Saudi shipping to prevent Saudi Arabia from exporting oil and also preventing Saudi Arabia from importing, which is why they are also attacking ships that are attempting to import goods. እዚ እንታይ እዮም ዝብሉ ዘለዉ ስዑድያ ነቲ ገብረልና ዝነበረት ኣብ ልዕለና ሓደ ንፀላኢ በታ በትርናቱ ኢና ክንመልሰሉ ንፍትን ዘለና እዮም ዝብሉ ዘለዉ ስለዚ ነቲ ዝግበር ዝነበረ ዕፅዋ ኣብ ልዕለና ንዕፅዋ ብዕፅዋ ኢና ክንመልሶ እዮም ዝብሉ ዘለዉ ስዑድያ ኣብ ልዕሊ እቲ ወደባት ናይ የመን ትገብሮ ዝነበረት ብፍላይ ኣብቲ ሑዴዳ ዝበሃል እቲ ሑቲ ዝበዝሐ ንብረት ናቱ ዝእትወሉ ዝተፈላለየ ኢንዳይሬክት
بلوكيد قبل اليوم جيراتو زنبرت تمساسال دما نقطة بناي سعودية نحنا أسوا كنقبرلو كنكلال لنا يوم زبلو زلو إزي مالت دما ني أمريكا بزحلفة فيديو ونهبكو نيري إيران استراتيجيكاو زرقحناتا أب قبسي نزلو سويس كانال بتحتوي كفال بابيل من دبجيركا بارالايز تقبرو قبل على دما حزب الله زبهال إسرائيل كم دما ندحرق إيدو كسب ما أكلاي بحري كسجر زغلينة ليبانوس سقات كفتر زغليسو بزحوت لهم أبوش متحرموز دما بعلم علو بزي نشتي دمسل جن استراتيجيكاو زخوني كالكوليشن ناي إيران نتي ناي أمريكا ببليونات بتريليونات زتمن استراتيجيكاوي ويون وتحضراوي بريزنس ناتهم زنبري ولا حنت كابتق موصاي غيرمو أمريكا دما كينوتي بأفا تسعود زاربو زلان تدود زلان أبايتا ندني إيران كتنبرك خاي قالت نحوت دما كالصبري كالتن أبزوان زدما ايتي زلو صبلتنت ويكا مومنتم مزيومنا إيرانن مشارفتاني زلو زدما نغرنا أفريكا عبز الواي كقبرلو فتيو زلي زوبا قرن أفريكا بفلاي دما هاجر إيرترا عبز الواي كقاتما نعم أمريكا انتهي قاتما ليلهم بزع بيزات ناتا تخسرهم سلازلا كابت بوتاتي تسويقهم يوصلون أمريكا حيلتاتي يوصلوا يبحلالو إزوان إزربا زدما مسمنتاي كأتعايز كاخترية تخليقا موداتا إذا عينت مبنقارنا أمريكا انت عينت أقام كفتر خل نزبل well this is also part of the whole situation أمريكا نزي كونتا تزي بعقما كتو حسون تديكيلا تطو كتبلو تديكيلا سبحانه قوكا قاتم زغل تقام أبزيا حنتي فيديو نيرا بتعمي قداسيت شيرز كقبر هذا اللي زلوه إيران حركاتي ني أمريكا كابسورة منك إسكان موت از إلود سور حزلون زمت أزلو وتسيتين كنريكم فتنينا Operation of U.S. occupiers from the Middle East. U.S. has withdrawn and evacuated its personnel and military assets from Kuwait and Bahrain. U.S. CENTCOM has also put out a statement assessing whether or not they are going to permanently reduce their assets. Armed Forces Chief of the General Staff, Al-Sharigan, to discuss this exit from Kuwait. The U.S.'s coveted Navy 5th Fleet Command and Control Headquarters was almost entirely evacuated before the war even began, and they're located prior to subsequent radar and communication personnel and assets from the Air Base and the UAE have both been hit very hard by Iran. Hangars, tankers, fighter jets, and communication centers were also انتايوم زبلو زلو أمريكا زلوا وتحضراو بيزات أبز زوبا قرن أفريقيا أبزناي مأكلاي مبراغ زنبرو حدا بحدا إيفاكويت نخد قبرهم تقدد كم زلا كابز بوت هذه أمريكا تبنك إيران خطوات تقدد كم زلا يزنقر زلو سلازي كاب إيران نخطوات تقديدا أمز حلفيلنا كاب كويت كتوص مخانا ويون كتقدلو مخانا تبيزناتا الرقاقي تالا كاب بحرين تزعبيني حيل بحرناتا هيد كورترز زنبر كاب كتوص مخانا أب إمارات زلوتي أب الدافرز بعض زلو بيزناتا بزعق زي كم تهرمي أب قطر زلو ببرتع كم استهرمي كلهم زم بيسات ولاتي ناي سعودية زلو بيزناتهم ببزعق زي كم تهرمن سلازي كابزو بوتازي نكوصو يقددو كم زلو اتن هقراد دما ناي أمريكا هلاوي مدحانو زيكوني حدقا مخاني ردومالو الزربازي نغرنا أفريقيا أنت عين سلوا خبر اللي نهريكا جبت زبها على لب كبابينا أبزي سيلز تمليس كان طريقة جبت اللبز كابينا زعبينا أمريكا بيز عزيزلو أنت عين سلوا خمس أيخل سومالي لاند زبها ناب إسرائيل نا أمريكان يخيدالو هاي سلوا خمس أيخل بعبيو أبت كبابينا زلو نا أمريكا استراتيجي تاي قول أبتي حجرات خليج كم دليتهم كأندرو خلو إيرترا تدليهم يعني الرابنا إيرترا مدفع حايش مغنياتو يمن أبي دومينير قدم جبت لنا السودان دما كن حزون غلينا دخوميو جبت خلق زابيدنا سعودية بيدنا سلازي إيرترا بس إثيوبيا تتقللت بمن قد إثيوبيا غيرنا دليتنا تجبرنا يحشنا زبل زنا برا كالكوليشن يكاب كل تشن جميرو الجدان قالنا وسده النات بهله صنع فورم ناتوسخ إن إيرترا نبل مسازق يزنا برا لومي تقللت تكون تغير السودان فعبد غرغراتي ولو سومالي لاند أب عزقتي زلو جبتي يس ستيل حيال له جن جبت دما كاب كان قرفنت زبلي مخنياتو مس إسرائيل زلو كنتات أب قمتي تيقا نجبتي زدلي يخو قبر وي كلنيا بيكس نبعلون ناي حجراو دحنت حتى وصلوا زلو تمنجس دما ولا وكم سمير كافزي قرب زلو تغني بهزب دما كل جزء فرز زلو وي زت أمامن منجستي كلنا أب جبت زلو سلذي أمريكا أب جبت تخطط له استراتيجية إنك غير ليه they cannot push too much أمانة تقطع تغيرهم سيستم منجستناتهم كيفن قالوا خلي زيا أبقمت يمزتوا إنك آخر قبرهم زلومي فلتيو سعودية أمريكا أسنبيداتهم الله أمريكا بوليتيكا
ንስዑድያ ኣሰንቢድዎም ኣሎ እቲ ምስምባድ ብምንታይ ብኸመይ መንገዲ ክትርጎም እዩ ኣብ ቁጠቦም ይኹን ኣብ መነባብሮም ንግዜ ዝግደፍ ኮይኑ ክብድ ዝበለ ብድሆ ገጢሞም ከም ዘለዎን እቲ ዘለዎ ዝነበሮም ንዓመታት ዝጥቀምሉ ዝነበሩ ፅቡቅ ዝኾነ ስትራቴጂ ፈሺሉ ኣብ ከቢድ ዝኾነ ሓደጋ በፂሖም ኣለዉ ኩሉ እዚ ንሪኦ ዘለና ድማ እንታይ ክፈጥር ኢና ንብል ዘለና ንስዑድያ ይኹን ንግብፂ ይኹን ንኩላቶም ኣብቲ ከባቢ ዘለዉ ሃገራት ከቢድ ብድሆ ክፈጥር እዩ ስለዚ ሃገራት ኣብዚ ዞባ ዘለዋ ከም በዓል ኤርትራ ፅቡቅ ዝኾነ ፖዚሽን ኣለወን ነቲ ዘለዎን ኩነታት ክጥቀማሉ ምስ ብዙሓት ሃገራት ፅቡቅ ሽርክነት ክትገብር እውን ትኽእል ትኸውን እያ እዚ ጅቡቲ ዝበሃል ንብዙሓት ሃገራት እውን ይምችአን የለን ስለዚ ኤርትራ ከመይ ጌራ ትፃወተሉ ነዚ ፖለቲካ እዚ ኣገዳሲ ክኸውን ብልፅግና ድማ ነዚ ርኢ ስለ ዘሎ እዩ ኣንሕና ኸ እንታይ ክንረክብ ንኽእል እናበለ ምንን ክብል ዝፍትን ዘሎ ኣብዚ ጉዳይ እዚ ንዓና ኸ ኣሜሪካ ኣብ ግምት እትወና ዶ እንታይ ተራ ክንፃወት ንኽእል እንታይ ክግበረልና ይኽእል ከንግብፂ ፈቲኹም ኣለኹም ምስ ኣሜሪካ ርክብ ትገብሩ ኣለኹም ምስ ኤርትራ ርክብ ትገብሩ ደልዩ ኣለኹም ንሕና ኸ ስቂልና ኣብ መሬት ኮፍ ዝበልና ወላ ሓንቲ ኣጀንዳ ኣብ ዓለም ናይ ቀርኒ ኣፍሪቃ ክንፃወት ዘይንኽእል ዲኹም ክትገብሩና ትደልዩ ዘለኹም እዮም ዝብሉ ዘለዉ እታ መልሲ ድማ ብትኽክል ኣሚን ንስኻ ክፃወቶ ትኽእል ተራ ኣለካ ግን ሌላ ማሃ ክፃወት ኣይትኽእልን ኢኻ ቢካዝ ጂኦግራፊ እውን ወሳኒ ስለ ዝኾነ ኣብዚ እዋን እዚ ጂኦግራፊ ወሳኒ ተራ ክፃወት ከም ዝኽእል እዩ ዝነግር ስለዚ እዚ ንሪኦ ዘለና መድረኽ ብብዙሕ መንገዲ ዝተፈላለዩ ዓይነት ትርጉም ዝውሃቦ ዘሎ እዩ ኤርትራ ድማ ንሕና ከምቦትሩ ድሌትና እንታይ እዩ ከም ኤርትራውያን ማለት እዩ ነዚ ሕጂ ዝኽየድ ዘሎ ኩነታት ናብ ጭቡጥ ዝኾነ ረብሓታት ክቕየር ብኸመይ መንገዲ ንመንግስቲ ንገድፎ ብኸመይ መንገዲ ጥራይ እቲ ህዝቢ ኤርትራ ዝደልዮ ዘሎ እንታይ እዩ ዕድላት ናይ ጀነራል ስብሓት ኤፍሬም ኣላ ከምዛ ፍላሽ ናይ ካሜራ እዩ በለጭ ክትብል ከላ ኣብታ በለጭ ዝረኸበቶ እያ ትስእል ፈርዲኹን በለጭ ክትብል ከላ ብትኽክል እቲ ኦብጀክት ዝሰኣል ዘሎ ልክዓትዩ እንተፀኒዩ ፅቡቅ እያ ትስእሉ ተድያትዩ ግን ነቲ ብቅድሚያ ዝፀንሐ እያ ትስእል እዚ ዕድላት መስኮት ናይ ዕድል ድማ ከም እያ ብሂወት ምፅእ ይብል እቲ ዕድል ክመፅእ ከሎ ንተዳልዩ ዘሎን ክጥቀመሉ ንዝኻለ ጥራይ እዩ ስለዚ ነዚ ሕጂ ተኸፊቱ ዘሎ ሓደጋን ዕድልን ማዕረ ዓብ ሓደጋ ዝፈጥር እዩ ግን ዕድል ካሎ ኤርትራ ክንዲ ምንታይ ንረብሓ ንስትራቴጂካዊ ረብሓ ናታ ንፀጥታ ናታ ንድሕነት ናታ ከምኡ ድማ ንቁጠባ ናታ ክትጥቀመሉ ትኽእል ኤርትራ ብፍላይ ዝኾነ ኤርትራዊ ዝሰማምዓሉ ሓቂ እንተሎ ወታደራዊ ሓገዝ ትደልያ ሃገር ወታደራዊ ደገፍ ትደልያ ንብል ኢና ግን ካብቲ ዘለዎ ከባቢ ግን ነፍሳ ክትከላኸል ትኽእል ሃገር ምዃና ብዘረባ ዘይኮነስ ብተግባር 10 ግዜ 20 ግዜ ሪኣትና ኣላ ኣብ ቁጠባ ደረጃ ግን ነዚ ሕጂ ትፍጠር ዘሎ ኤርትራ እንታይ ክትገብር ትኽእል እንታይ ረብሓ ክትፈጥር ትኽእል እንታይ ሽርክነት ክትገብር ትኽእል እቲ ሽርክነታት ግን ኣብ ቁጠባ ብዝቐልጠፈ ክትቅይሮ ትኽእል ዶ እቶም ምስ ኤርትራ ክሻርኹ ዝደልዩ ዘለዉ ኣብ ክሳዶም ደው ኢልካ ናብ ቁጠባዊ ረብሓ ክቅየር ክኽእል ኣለዎ ሕጂ ድማ ራይት ናው ድሕሪ ኩናት ጠጠው ምስ በለ ኣይኮነን ድሕሪ ኮር ጠጠው ምስ በለ ኣብቲ ናይ ቀደም ድራሞም ክምለሱ ይኽእሉ እዮም ስለዚ እቲ ናይ ኤርትራ ፀዋውታ ማዕረቲ ነቲ ነገር ሰግርዎ ዘሎ ማዕርዩ ብዝቐልጠፈ ኣብዚያ ሽግር ዘላ ኣነ ኩሉ ግዜ ዝብለኩም እቲ ጅቡቲ ዝበሃል መራሒ ይሰርሕ ኣሎ ይሰርሕ የለም ዘይገድስ ንነፍሲ ወከፍ ርክብ ናብቲ ናብ ገንዘብ ዝቕይራ ንኽሪኦ ከለዉ ኤቭሪዌር ንእሽተይ ኦፖርቹኒቲ ተፈጢራ ናይ ገንዘብ ዲል ገይሩ ጥራይካ ትሰምዕ ስለዚ ንሕና ማዕረቲ ዘለና ዕድላት ናብ ቁጠባ ምቕያር ግን ቁሩብ ድኽመት ኣለና ኣብ ቁጠባ ንረብሓ ህዝቢ እየ ዝብለኩም ዘለኹ ንዓኻ ወይ ንዓያ ብኤሮጳ ኮፍ ኢልና ዘለና ዝግበር ዕድል ካልኣዊ ደረጃ እቲ ኣብ ኤርትራ ዘሎ ህዝቢ ግን ካብቲ ዘለዎ ኩነታት ዕድላት ክረኽበሉ ዝኽእል መንገዲ ትካላት ተኣትየን ኮርፖሬሽንስ ተተፈጢሮም ንግዲ እንተተፈጢሩ ወይ እውን ገለ ነገር ተተፈጢሩ ናብደት ኩለን እዘን ኩባንያታት ናይ ወርቂ ዝዕድና ዘለዋ ክንደይ ኤርትራውያን ኣብኡ ይሰርሑ ኣለዉ ኣነ ክነግረኩም ኣብ ሊንክድን ካብ ኤርትራ ብዙሓት ኢንጂነራት ናይ ቢሻ ኢንተርኔት ኣለዎ ምስኦም ሊንክድን ፕሮፋይል ናቶም ይርዮም ፍሬንድስ ኮይና ኣለና ፈለው ይገብሩኒ ዝገለገለ እውን ይፅሕፉለ እዮም ብዙሓት ኢንጂነራት ኣብ ቢሻ ዘለዉ ኢንተርኔት ኩሉ ግዜ ስለ ዘለዎ ስለምንታይ ካምፓኒታት ካኣትዉ ከለዉ ኤርትራውያን ዕድል ረኽቡ እዮም ንክምዕብሉ ኤርትራውያን ፅቡቅ ሂወት ኣደነ ቢሻ ነይሮም ዝስደዱ ክንደይ ኣለዋ ኣይፈልጥን እየ ግን ኣብ ቢሻ ዘለዉ ኣብ ኤርትራ ሃይ ኳሊቲ ስታንዳርድ ዘለዎ ናይ ስራሕ ዕድል ኪኖ ቢሻ ኣሎ ድየለን ከዓ ኣይፈልጥን እያ ምክንያቱ ኢንተርኔት ኣለዎም ሓንቲ ቪድዮ ክልተ ሰለስተ ቪድዮ ቀደም ኣብዚ ሸር ገይረልኩም ነይረ ኣመጋግባ ናቶም ኩንክን ናቶም ሕክምና ናቶም ዘለዎም ናይ ብሓቂ ስታንዳርዱ ዘማልአ ትካል እዩ ወላ እኳ ካብ ከተማታት ርሕቕ ዝበለ እንትኾነ ኢትስ ኦኬ as long as you have a good life ፅቡቅ ዝኾነ ሂወት ክትመርሕ ትኽእል ተኮይንካ ምስ ዓለም ኮኔክትድ ከም ዘለካ ዝስማዓካ ተኮይኑ people can stay ከም ቢሻ ናይ ዕድናታት ጥረትኩስ ካልኦት ኮርፖሬሽንታት ተመፅአን ድማ ኣብቲ ሃገር ክሰርሓ እንተጀሚረን እንታይ እዩ ኤርትራውያን ዕድላት ክረኽቡ እዮም እዚ ማለት ድማ ዕድል ዝረኸበ መንእሰይ ድማ ኣይስደድን እዩ ዕላማ ናትና ድማ
أنا كم إيرتراوي زوري يقول لك إيرتراوي كسدد له زي كل من قدي إمبان قربان أفريسنا we have to make sure this happens as fast as possible يا ترى تحت مناطي إيرتراويان زي سددوا له من قدي كابزوغون يقول من قدي كنفتر كنكلالنا so ناي long term vision نا إيرترا كونزولو دما إزين ودزني أنا ناتي رأي ناتي إيرترا تعويتا قبل كله عوتنا إيرتراويان سدد تطوزبلوا المدرخ مستفترة من مهورات إيرترا من سيات إيرترا بعد كوف قبلوا زغول المدرخ مستفترة that's how I'm going to interpret نتي عود زبلوا زلوا okay أفكارنا أفريقيا قلنا إحنا ترى يكون نزلنا السودان زبالة قرالو what's going on في السودان ناي السودان لنكنا بزع فيديو تاتي دوزلو كاب كون قصرو نلا علي بزع فيديو دوزلو مجمريا كاب زار السنة جبت خي وصاخو نا جبت قدام سي إثيوبيا دما هنتا جدنا لفزي Far from over. Egypt has yet again warned Ethiopia. The message is clear. No new dams on the Nile. Cairo has drawn a firm red line. Egyptian Irrigation Minister Hani Sewellum made the declaration at a press conference in Cairo this week. His message came after media reports alleged that Ethiopia plans to build 3 more dams on the Blue Nile. Sewellum said that Egypt won't allow that. Cairo stressed so among Egypt and Ethiopian ጉዳይ ናይ ኒል ኩሉ ግዜ ድራማ መስኮነ እዩ ግብጽ ድማ ነቲ ኩነታት ናይ ኢትዮጵያ ዳይናሚክስ ጽቡቅ ገይሮም የንብብዎ ስለ ዘለው this is our moment now or never እዮም ዝብሉ ዘለው ኢትዮጵያ ከም ዝቕልብላው ከላ ፖለቲካሊ ጸቕጢ ክንገብር ኣለና ወላ ወታደራዊ ጸቕጢ ክንገብር ኣለና ዝበለጸ ዲል ንኽንረክብ አብይ አሕመድ at the weakest point እዩ ዘሎ ሕጂ ስለዚ ግብጺ ፖለቲካሊ they are pressuring him a lot እዚ ናይ ገርድ ዝበሃል ኩሉ ግዜ ኣብ ዲቤትን ኣብ ዲስካሽንን ክህሉ they are pushing as much as they can ትንፋሱ ክሳብ ዝጸበቅ እዮም ጸቕጢ ዝፈጥሩሉ ዘለው ስለዚ they are really under tremendous pressure ብልጽግና ዝበሃል ከቢ ዝኾነ ጸቕጢ ዘለዎ እዚ ኩነታት እዚ ድማ ምስ ታንዛኒያ ርክብ ይገብርሉ ምስ ኩላቶም ተን ሃገራት መገብቲ ሃገራት ዝበሃላ ይገብርሉ ንኣቢ ድማ ወታደራዊ ፖለቲካዊ ብኩሉ መንገዲ ጨቢጥካ መሓዝ ማለት እዩ ነቲ ረብሓ ናይ ግብፂ ክረጋገጽ ተኮይኑ ግን ንኣቢ ረብሓ ናይ ግብፂ ኣብ ጉዳይ ናይ ገርድ ማለት እዩ ኣቢ ግን ዝከላኸለሉ ሓይል ኣሎ መብዛሕትኡ ግዜ እቲ ዲፕሎማስያዊ ምክልኻል ናቱ ካበይ ዝመፅእ ካብ ኢማራት እዩ ዝመፅእ now there is also another problem እቲ ኢማራት ዝበሃል ብዛዕባኡ ብዙሕ ነገራት ይድወፅእ ዘሎ ብዙሕ አርቲክልስ ብዙሕ ነገራት እቲ ኢማራት ዝበሃል ንባዕሉ ከቢድ ዝኾነ ሓደጋ ገጢሞ ከም ዘሎ ሓደ ካብኡ ወርቂ ናይ ኢማራት ይስረቕ ከም ዘሎ ዝገልጽ ሓበሬታ ወፂኡ ኣሎ እዚ ልዕሊ 100 ሚሊዮን ዝትመን ገንዘብ ልዕሊ 100 ሚሊዮን ዶላር ዝትመን ወርቂ ኢማራት ካብ ግብፂ ከም ዝሰረቐት እዮም ዝነግሩ ዘሎ ሓድሽ መጽናዕቲ ከም ዘረጋገጹ how is this happening and the implication of this situation ምስቲ ብዳዕመ ሰሪዕ ዝተፈጸመ ዝተፈላለየ ገበናት እንታይ ጽልዋ ክህልዎ እዩ ንዝብል እስከ ንእሽተይ ከስማዓኩም Gold stained with blood, army clashing with paramilitary for control, the world's worst health and humanitarian crisis, and a Gulf power repeatedly accused of fueling a war economy. Put together, these phrases explain the situation in Sudan. The fighting between the Sudanese army and the paramilitary Rapid Support Forces, or the RSF, broke out in April of 2023. هذا كابتي ግብፂ ንኢማራት ነቲ ዘለዋ ብራንድ ማራ ዝፅይቃላ ዘሎ ጉዳይ እንተሎ እዚ ኣብ ዓበይቲ መጋዚንስ ወይ መጽሔታት ከም በዓል ፋይናንሻል ታይምስ ወፅኡ ዘሎ UAE procured 100 million stolen ዝተሰርቀ ወርቂ ካብ ሱዳን ዝመፀ ነቲ ቁጠባ ናይ ጎልድ ኢንዱስትሪ ናይ ኢማራትን ናይ ዱባይን ዘሳስብ ዘሎ እዩ እዮም ዝብሉ ዘለዉ 100 ሚሊዮን ንኢማራት እንታይ ኢሎም እዮም ዝምልሱ ዘለዉ 100 ቢልዮን ንኢማራት እዩ أي 500 بليون قطبة زلوا سنتاي 500 مليون سجل يبلو السودان جن أزيب زع جنزبيزي and are trying is 100 مليون جنزب هيكونن قبل قلم بس 100 مليون جيرو يوم ندعم مسار فاندز قبل زلوا سلازم نفهم ندعم مسار يسي بناس هيكونن زع جزء وزل ولا كان استراتيجي كورب حناتهم يسرح انتلو نتز قبروا له زلوا حاجز يخافلوا يدلوا بمتاي بوركي بيستسرق وركي جيرو تخافلوا زلوا نا إمارات كفاد مازيت مغزب بلو ني ربحاناتهم سي بجنزب كي خاطر أبنا يحجز ولا يبال نو نأبن بالتعميم زمت وزلوا نيتوبيا يمت ويم زلوا بزق سقطات ناتا نبي إماراتي زخي زلوا يزبال زمالته مالتي إمارات كحجزوا خلوا بيجوا العخام نناتو ما جندا ناس راح كهلقة النابل عيوم زسرحوها زيتي حركاتي ببتدقاقمي أميديا نامسة نتورقات ناتهم زبالاشو زلوا زد فيت زد ما زحبريتا زد ماني إمارات سقط فترة لنا يجدني هنياتو اتزلوا كنتات بين يكونتنا بعالم زلا نابنة أمريكا حدش معبل يقبر الله أنصار حدش معبلنا بوليتيكا
أنصار إمارات زخيد أبي أوروبا تمساسالي مزالو أبزح وجناتنا عالم دما ني إمارات challenges جبرا كنتاتي مزالو. UAE arms sales over alleged U.S. senators urge Rubio to suspend UAE arms sales over alleged RSF support. A group of 21 U.S. senators is urging Secretary of State Marco Rubio to suspend certain U.S. arms sales to the United Arab Emirates, accusing the UAE of serving as the Rapid Support Force's main external supporter in Sudan's ongoing conflict. In a letter led by Senators Chris Van Hollen and Tim Kaine, the lawmakers warned that an anticipated RSF assault on El Obeid could lead to mass atrocities similar to those reported after the fall of El Fasher, where UN investigators said the violence bore the hallmarks of genocide. كم تري وزر لهم زمنا ناي أمريكا سنترس دماني دون نتنا أمريكا منستر قدات وصاي ماركو روبيو they are pushing him ني قبل الإمارات سكم تنكوست بالزح تقطي يكبروا لهم زلون إذا كنا تهدما مستيا بوليتيكان أمريكا زفتر زلو معبل وعيلو حديرو جلس الواك فتر تغلي أبايتون أوروبا تمساسالي معبل يقات كم زلو إن نرزلنا سلازي إمارات بكل من قدي challenge مسألة نيكو طبعا إيران تفترض زلا challenge impact إيرانوين دنجاز أنا السودان اللو they know إمارات زبالة تهريمو السودان ونفتحك ما تخم زخل سلازي إمارات أكلنا يتساقط ونيا إيران أكلنا يتساقط قبل الإمارات ونيا نتي أب إيران تجو أب إمارات تجو زلا بزحات هجرات أب أفريقيا زلوا ناس إنتن سلام نخرجبو يحجزونكم زلوا فلتيم إيرانوين scholars إيراني زاربية دي سلازي again the pressure is coming from every angle كل زنرية زلنا دما انتهي سقطيك فتر مودتا نتي قداينا بلسجنا ندت قداينا إمارات أب سودان زلوا يخونا بلسجنا زلوا حدقا كونو خليو تحدقا نعبين دحر خيري دما مودتا اتزلوا كونتات تغير زغل نويح كيدنا لنابتني عالم بوليتيكا because that's very important هجي نملس نابي نابتي أكبابينا زلوا كونتات نملس مجمريا نايفانوس كنسمع ይሄ ግንባር የአፋብን ቴክኖሎጂ ነው። የአፋብን ቴክኖሎጂ ዲፓርትመንት አለው። ቴክኖሎጂ ዲፓርትመንት በጣም ጥልቀት ያለው የቴክኖሎጂ ዲፓርትመንት አለው። እንግዲህ ይሄንን ነው ብልጽግናዎች ይሄ አብነት ነው። ይሄ አብነት ያፋብን ነው። አብነት ያፋብን ነው። ምን ምሽጎቹ ብልጽግና ምሽጎቹ ድሮ ናይ ብልጽግና ጉዳይ ሳይውዳእኒ ከም ዝበሃል እዩ እዚኣ ድሮን ብቀዳማይ ናይ ስለያ ድፍዓት ናይ ኢማራት ናይ ብልጽግና ሰራዊታዊ ኣብያ ዓስኪሩ ከም ዘሎ ጽቡቅ ገይሮም ስኢሎም ዘርአዩና ናይ መን ድሮን ኮይና ጽንያ ናይ ኣፋብን ናይቲ ሓበራዊ ግንባር ናይ ፋኖ ቴክኖሎጂ ዲፓርትመንት ኣለዎም ኢሉ ፋኖ ዝኣክል ብቴክኖሎጂ እውን ማዕቢሉ ብድሮናት ገይሩ ክስልዮ ጀሚሩለን ብልጽግና ዋይ ጉድ ናይ ብልጽግና ስመወዳእታ የብሉን ዝበሃል ኣታዚኦም ሓደ መዓልቲ ገለ ክስምዑና እዮም ገለ ክንሰምዕ ከም ንኽእል ጥራይ ስምዑ ጥራይ ስኻትኩም እቲ ጉዳይ ከመይ ኢሉ ጥንግድግድግድግድግ ዝበለ ኩነታት ከም ዘሎ ኢና ንርኢ ዘለና ፋኖ ቴክኖሎጂካዊ ዲፓርትመንት ናቱ ንብልጽግና ክስልክ ኢሉሎ ይብሉና ኣለዉ again that's another nightmare ንብልጽግና አንጻር ፋኖ ከንታይ ብላ ኣሎ እቲ ምሩቅ ጀነራል ስምዖ እስከብዚ 4 ኪሎ ሰው የለም ቢባል አንዳቸውም 4 ኪሎ መቶ አይዙ ፋኖውም ኦላ አይመጡም በጭራሽ አይመጡም ካፓሲቲም የላቸውም መጥተው የሚያደርጉት ነገር የለም ምን ያደርጋል እስኪ ማን ነው የሚመጣው ዘመካሴ ነው የሚመጣው ማን ነው መጥቶ 4 ኪሎ ገብቶ ነው 4 ኪሎ ክፍት ነው ብትላቸው አይመጡም ስለዚህ ይሄ ይቅር ዘሎ መን እዩ እዚ ዛረብ ዘሎ ባጫ ደበለ እንዲሁ ቻበሎ ንዓወሽ በሎ ሓንቲ ከላሽን ተኣኽሎ ትብል ደርፊ እዮም ዝፃወቱ ነይሮም ሻዕብያ ፈሊጦም ደ ወላ ሃንደበት አይደኖ ምክንያቱ ናይ ኢትዮጵያ ኣምባሳደር እዩ ኣብቲ ፅቡቅ ዝምድና ዝነበረና ግዜ እዩ እቲ ባጫ ክዛረብ ከሎ ኩሉ ግዜ እቲ ናይ ኣምሓራ ሚድያ ነዚያ እዮም ዘርእይዎ እንታይ ዝብል ዘሎ 4 ኪሎ ዝመፅእ ሓይሊ የለን ፋኖ ይኹን ሸነ ኦላ ናብ 4 ኪሎ ክመፁ ኣይክእሉን እዮም ዝብል ዘሎ ዘረባ 4 ኪሎ ክመፅእ ክእሉ ኣይክእሉን እዩ ዘሎ ክንስዕሮም ንኽእል ኢና ዝብል ዘረባ ፈርጌት 4 ኪሎ ክመፁ ይክእሉን እዮም እዩ ዘሎ ትፈኸራ أبي أحمد بعلو برلماناتو نعرف كيلو مزيد سلطان زحزيالن يلي يفكر إثيوبيا يتفرسن يلي يفكر ساكن ناي فروسات أبروسهم فريسهم كم زلوا بزي حتفل حجرنا مرحكا يتفرسن حجر يلقى تجارني لذي this is where the country is كنا من تاي نتحت وريدا خمزلا كنا من تاي أبشجر وريدا خمزلا يوم زنا قرنا زلوا تي لبحكي بلتقنا there is no much left بزع زترفو ነገር ከም ዘይብሉ እዮም ዝነግሩ ዘለው ናይ ብሓቂ እቶም ንዑ ዝድግፉ ዘለው እቶም ባንዳታት ምስ ዘለው ድማ ወላ ሓንቲ ፋይዳ ከምፅሉ ዝኽእሉ ኣይኮኑን ተተዛረቡ እንተፈከሩ እንተገለገበሩ ወላ ሓንቲ ዝግበር የለን ወላ እቲ ሚድያ ናይ ኣምሓራ ካፈሊጡ ዲ ወላ ተሓዊሱ
نزنا شعبيان ناي تግራይን ركب دما በባጫ ደበሌና በብርሃኑ ጁላ ጦር ኤርትራ ማሸነፍ ዘበት ምክንያቱም ባጫ ደበሌንም ብርሃኑ ጁላን ሁለት ሶስት የማረኩ ናቸው። አዲስ ሰው ይዛል መጣ ብቃት ያለው ጥራት ያለው አዲስ ሰው ይዛል መጣ ባጫ ኢትዮጵያ ፈቲና ጸሊና ይዝብሎም ዘሎ በባል ባጫ ደበለ በባል ብርሃኑ ጁላ ትምላሕ መራሒ ሰራዊት ናቶም ኣብ ኤርትራ ከይዱ ዓወት ከምፅእ ይክእልኒ ምክንያቱ ምሩኻት ክምህር ዝኽእል እምበር ካብ ምሩኽ ካብኡ ዝሓይሽ ኢትዮጵያ ከተፍራ ይካለትን እዩ እታ ዝበለፀት ኣርጊመንት ናቶ ብዙሕ ግዜ ከመይ ኢለ ብልፅግና ወይ ኣቢ ስለምንታይ ንብርሃኑ ጁላ ወይ ነቶም ካልኦት ምሩኻት ኣብ ቅድሚት ገይሩ ዘሎ እታ ሃገር ካብኦም ዝበልፁ ከተፍሪ ስለዘይከኣለት እቶም ዝሓሹ ዝበሃሉ ሰብ ቶም ዝሓሹ ውግእ ዝፈልጡ ንሻዕብያ ወላ እንተተማረኹሲ ጥይድ ተኮስዮም ናብ ሻዕብያ ገጾም ስለዚ ሶም ሳቶም እዮም ቶም ዝሓሹ ዝበሃሉ 35 ዓመት ካልእ ጥዑይ ነገር ከተፍሪ ኣይከኣለትን እታ ሃገር እዩ ዝብለካ ዘሎ ኣሚን እዚ ንዝኒ ዘለዎ ንፅቡቅ ገይሩ ዝሓስብ መርድእ እንድዩ ግን ሪዝ ወረዲስ ካብኡ ዝበልፅ ኣይገበሩን ሕጂ ድማ ኩሉ ግዜ ድማ እታ ኢትዮጵያ ትበሃል ዳሃስያ ዝብሉ ነፍሲ ወከፍ ስርዓት ምስ መፀ ነቶም ቅድሚኡ ዝነበሩ ናብ ጓሓፈይ ዝመፅእ so one of the biggest problem ኣብቲ ሃገር ዘሎ ዝብልዎ ፅቡቅ ኢና ዓና ምክንያቱ እቲ ፍልጠት ሳይሰጋገርን እዮም ዝብሉ ደርጊ ክመፅእ ከሎ ናይ ሃይለ ስላሴ ዝነበሩ መኮንናት ምሎም ቀቲልዎም ይመፅእ ኢሎም እዚ ማለት ማለት እዩ ሓድሽ ወታደራዊ ዓቕሚ ክሰጋገር ኣይከኣለን ደርጊ ነቶም ኩሎም ዓበይቲ ወታደራዊ መኮንናት ክኢላታት ዝነበሩ ናይ ሃይለ ስላሴ ኩሎም በንቂስዎም ናቱ ሒዙ መፅኡ ኢህደግ ምስ መፅእ ኩሎም ወታደራዊ መኮንናት ናቱ ገለመለ በንቂሩ ዳሃደሞ ሃዲሞም ተኣሰሩ ዝተኣሰሩን ገለም ድማ ነይሮም ተደርቢዮም ነይሮም ንሱ ምስ መፀ ድማ ኣብ እንታይ ገይሩ ንኩሎም ነቶም ናይ ህወሓት ዝነበሩ ጀነራላት ደይኮኑስ ወላ ኣብ ዝኾነ ደረጃ ዝነበሩ በንቂሩ ውፅዎም ሰው ኣብቲ ሃገር ኩሉ ግዜ ካብ ዚሮ ዝብገስ ዘሎ ወታደራዊ ዓቕሚ እዩ ዘለዎ ክንምንታይ ሃገር ዓመታት ኣለዋ እዛ ሃገር ብዘይገድስ ሓድሽ ብልፅግና 8 ዓመት ዝገበረ ወታደራዊ ዶክትሪን ጥራይ ዘለዎ ኣብ 8 ዓመት ክትሃንፆ ትኽእል ወታደራዊ ዓቕሚ ድማ ንሸነ ክሓልፍ ኣይክእልን ንፋኖን ክሓልፍ ኣይክእልን ዝኾነ ይኹን ወታደራዊ ዶክትሪን ወይ ወታደራዊ ኣተሓሳስባ ግዜ የድልየ እዩ ካብ ወለዶን ወለዶ ክሰግር ትኽእሉ ጥራይ ኢኻ ውፅኢት ዘለዎ ስለዚ እቲ ምውርራስ ናይቲ ክእለት ሓድሽ ነገር እናተምሃርካ ከይትኽእልካ ግን ነቲ ትፈልጦ ተመክሮታት ምውርራስ ድማ እዚኣ ኣገዳሲ እዚኣ ነገር እዚኣ የብሎም ኤርትራ እዚኣ እያ ዘላትና ነዚኣ ነገር እዚኣ ኢፌክቲቭ ኣሰጋጊርና ኢንስቲቱሽናላይዝ ትካላት መስሪትና ዶኩመንት ጌርና ንዑድ እናተምሃሩ ኣብ ትሕቶም ጀነራላት ጥራይ ዘይኮነስ ኣብ ቤት ትምህርቲ ኣብ ዩኒቨርሲታት ተማሂሮም I think ኣነ ብሳዋ ከለኹ ቤት ትምህርቲ ናይ መኮንናት ዝበሃል ነይሩ ናይ መኮንናት ዝበሃል ቦታ ነይሩ ሶ ኦልሬዲ እቶም መኮንናት ዝበሃሉ ኣነ ኣብ ሳዋ 16 ዙርያ 2002 ክዕሎም ከለኹ መራሒ በጥሎኒ ካብኡ ንላዕሊ እዮም እቶም መኮንናት ኣብ ሳዋ ዝሰልጠኑ መራሒ በጥሎኒ ወይ መራሒ ብርጌድ ገለ እዮም ዝኾኑ ነይሩ ሎሚ ጀነራላት ደይምብፅሖም ቅርብ ለኒ እዩ ምክንያቱ ገለገለ ካብ ዝረኽቦ ብዙሕ ጀነራላት ሽመት ዝወሰዱ ኣለዉ ንሰሚዐ ካብቶም ወለዶ ናይ ሳዋ but that is a detail ዝኾነ ግዜ ክትገብሮ ትኽእል እቲ ብቅዓት ተተመክሮ እንተሎ ኮይኑ ማለት እዩ እዚኣ ሓንቲ ካብቲ ብልፅግና ዘይብሉ እቶም ካልኦት ግን ዘለዎ ማለት እዩ ተጋሩ ነቲ ዘሎ ኩነታት ብኩሉ ሬድ ኣለና ንዝመፀና ዘሎ ብድሆ ንምምካት እዮም ዝብሉ ዘለዉ and they don't even have an option ምርጫ እውን የለን you have to ነቲ ዝመፀካ ዘሎ ምምካት ጥራይ ተማረፂ ዘለካ ትግራይ ፕሬዚደንት ዝተወሰኑ ፖለቲካ ኣመራርሓ ኣብዎም ጨላቕ ኢሎም ኣዲስ ኣበባ ስለ ዝኾኑ ዝተወሰኑ ብዝሓለፈ መስዋዕቲ ህዝቢ ትግራይ ኮሎኔል ጀነራል ተባሂሎም ሕዚ ኣብ ከይዶም ተፀጊዖም ስለ ዝለፍለፉ ዝተወሰኑ እንዳፀበሉ እንዳኣለሙ ዝውዕሉ ንህዝቢ ትግራይ ዘይምጥን ፖለቲካዊ ውዳበ ፈጢሮም ፈቅዶ ቀበሌን ፈቅዶ ቢሮን ፈቅዶ እንጆ እንዳኸዱ ሳንቲም ዝልሙኑ ውድባት ስለተፈጠሩ እናው ተሓሓቡ ሓደ 100 ሰባት ስለዘሎ ትግራይ ዲፋይን ይገብሩ ማለት እዩ ረመዳን መቸም ዝክረ ካብቲ ንሰምዖ ዘለና ኢና ነቶም ኣረይቲ ውዳቕ ኣብ ምስ ብልፅግና ሰፊሮም ዘለዉ ንዖም እዩ ዝምስክር ዘሎ ካልኣይቲ ድማ በዚያ ጌርና ክንውዲ ኢና ረመዳን መሓመድ ኑር ደብዳቤስ ሎሚ ኑር ይመስልና እማዓት ማለት ሪል ይመስልና ሎሚ ተፃሓፈ ይመስል እዛ ዝሞ ንህዝቢ ትግራይ ኢሎ ፅሒፍዋ ሰይድዋ ኣሎ ወገን ኤርትራ ተለኣኸ ክረታ ሃበልና ብጣዕሚ ፅቡቅ ገይሩ ስለ ዝዛዘሞ ያው ናይ ክልቲኦም ህዝብታት ብሩህ ተስፋ ይፅበዮም ዘሎ ፈተናታት እዚ ክሓልፍዎ እዮም ካብዚ ንዓቐብ 8 ወራራት ተሓሊፍና ኢና ብዙሕ ፈተናታት ተሓሊፉ እዩ ያው ሕሉፍ ተረሳዓይ ስለ ዝኾነ እዩ እምበር
ስለዚህ أنا بزح تسفع يزرعني ያው አንተ ሆነ አወለ ወየዝርዝር ያቅረብካን ጊዜ ሲንካምበር እንታይ የሚሎም ነረም ናይ ኤርትራን ኮ እንተንት ማሊ አጥፊን ጠፋአን አልዋን ዝነበራ ነፈርት እኮ ናይ ኤርትራ እኮ እየን ኮሉ መኪኖም ትማሊ በቃ ናይ ኤርትራ ናይ ሸረሪና هو ናይ ኤርትራ ማለት ናይ ትግራይ እዩ ናይ ትግራይ ማለት ናይ ኤርትራ እዩ ግን አሚነም ቆየም ብድሮን ከምቶ ብጽግና ብድሮን ከምታ አጥቀጣ እኮ አሚነም ቆየም ግን ናይ መንየ ነው ዙልየም ትግራይ ማ ህልዎ ይሄልን እዩ ናይ ጎረቤት የን ይለው هو ናይ አረብ መሬትን ናይ ኢራንና ተኻሪኻ ብናይ አረብ መሬት አጽዋር እንዳሰብ ክትድዱ ከለኻ ንስኻ ብናንዳ መንክ ድዱ ካትደሊ ትዘራ ስለዚ ናይ ኤርትራ ድዩ ናይ ትግራይ ድዩ ናይ TDF ድዩ ናይ ሱዳን ድዩ ናይ ማንም ይኹን መቸም يغنيلنا يبلو تا باول سعيد وصلت صمديا I think امرنا يبلصقنا እናት ና خلي خيت كم زلو يزريكا كوينو تريفو اذا حجن رياز لنا نيرترا زلاغ مفتحك مصنا طراينا ندلي زياده مس ኤርትራ تي ኤርትራ وزدلي ነገር ተሎ እዚ ምስ አሜሪካ ዝግበር ዘሎ ጽምዶ ምስ አሜሪካ ዝግበር ዘሎ ዝርርብ ምስ አሜሪካ ዝግበር ዘሎ ምትእስሳር ናብ ዝለዓለ ደረጃ ከይዱ ፍረ ከምጽ ንምንታይ كلهم تم كالوت متسارات رينا مس تشاينا زمدنا غيرنا مس راشيا زمدنا غيرنا مس كالوت بزيتنا امريكا كينوك سغراي كولونيا ولا كحجزو خان تدلي ولا مساخ صرحن تقيلهم تدليهم امريكا تغبرو عصواك سغرو دليت يبلهم نير ترايلهم ريسك خوز دي دلونيا سلازي even if we try مسكال نتكو طباناتنا حصور كوينو كلكلو زغل امريكا فلو حجز قبرنا يكلين فلتينا مس امريكا شجرنا تغنتيتنا كن مسكالوت ناس أخوينا كنسرح نغلينا كم تنكالوت كل أنت على زجبرة زلوا مش تشاينا نركب زجبرة زلوا تشاينا قلنا بيرترا كده فرايد لني تن كامباين تاعنا تشاينا نبيرترا يشتكوا تباصل زغنة ريسك وزع يفرهين سلمتاي تنا من قصة رأي نشتري ريسك وزع زلوا مر تنكالوت كم أخيد لني أمريكا سانكشن كده جبران سبت دخل that's why مس أمريكا زلوا زمدنا زلا مفتح مقبار مس أمريكا زلنا بسبوق قصنا أمريكا كنهلو مخال نتي كالب كن كدن خل منجد حجازيو مركا أمريكا زمز فلو يتأجع فلو يدقف فلو يحجز وي فلو شركات كفترة الناس خل نجر يلا so basically إيرترا once and for all نزوج دايزي كتبت من إيرترا نزم أمريكا زنبرة دبنا صلالات ويون شجر حنسب النحوارون فتيهم مرحلتنا إيرترا مس أمريكا زول لازم دنا كل بتشينهم أنت خيرهم نتحجر لو نتاكيت فرو كل بدوهات زنبرة صقامات أسجيرهم نتي ننوح وان سكيورتي صقام كفترة الله زخل زنبرة أمريكا ون نام حزاق غيرهم تخيرهم هذا عبنا جر تغيير خمسة لو غيرنا نوزل لنا مغنياتو دحريون زكبر صراح بفلايتي الجراز بحال كومون التجارة تلعلن له ديكونس officially إيرترا أمريكا مس إيرترا محزنة كم زجبرة تتفليتو ومسوا بميدياتات كزرب تخيليو بتوم تكالات كدفرو زخلن بر جل تكالات نتايم زبلو أبكم صرحوا إيرتراين زنقروني يبس قدان مسير ترخص الحقة لمسولي صبغ زررب نستجبره ده حرت قدان أمريكا مسمع أوه نو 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 يقول أتم سبات إذا قد دايز بخمس الله يكون نو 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 تريسكني وزونينا ولا كسسنا زبلوتك على تلو كونترات في الريمام كان جبرنا يلو مودة تبزعات قدام مسمعه أين جبرنا يبلو خب زيرو ساعتين شو سلامتين تلكام نا أمريكا قدا عزيزة فرحنا زناتكم وحود كت بيزنس نتابع علم منو نجبره شجرس الفترة لنا ولا تقصصكم لا يحشنا كم زعنة ريسك نوصل زبل له أتوم لي أبو سرقة تكالات دما زي تعدنا مخصبنا جبرو أنا تبقى خمس ميزم قبل أخيهم زفتنا سلزي إزم أمريكا زلوا أغلي لزرية سبالله no this has to be dismantled بكل واقع نزم لاي مالت حدا عبي سرح تسرح له كون كجير كقصر زغلي سلزي عم أمريكا زمدنا أتوم صلوات تجبرو أتوم دعاء تجبرو إذا زمدنا زياد لنا أنا أمريكا بيزك تجبر ويتهدراتو قال لك تجبر ديكونس مس أمريكا زولو زمدنا تقليلو كعرك خلالو ماسكه بلصقنا أب حشويا أب فعبتنا بزلو لجزء نزع عدل زيادة تقريبنا مس أمريكا زولو زمدنا تدي ملو بملو كنس أرارجو نابت من سيرتران نابت مرحلتنا إيرتران بتدقاقامي كن جبرنا خلص أو عتزيو كل تاب دياسبورا زولو في أمريكا زولو بابليك دبلوماسي زجبركم مسرحي وحدن قصلو نزاق عسوزيا أمودا تابسحوا this is the last and the biggest challenge in Eritrea. بلصقنا زمص كوينا دا يكون قال يكون تزعبي أمريكا زولو زمدنا total إن حركة الرخيلو then we have achieved the biggest غنبل غلينا دحريو نبقى طبعا كتتكرر تخلي خمر
ኣሜሪካ እናተናኸለትካ ቁጠባ ንኽትሃንፅውን ከቢድ እዩ ሓቂ ንምዝራብ ግን ማርማርዩ ነዚ ጌርካ ሕምባብ ናብ ቁጠባ ድማ ይፅንሓለይ ክበሃሎ ዝግባእ ጉዳይ ኣይኮነን ነዚ ድሕሪ ምባል ናይ ሎም ኣርእስቲ በዛ ዓባይ ቻሌንጅ ዝኾነት ኣርእስቲ ጌርና ንውድኦ ኣለና ከም ወትሩ ነዝብና ክኸውን ዝኽእል ዝበልናዮ ብዓቕምና እንፈልጦ ኢና ነግር ንፍትን ዘለና ጉድለታት ኣለዎ ሕፅረታት ኣለዎ ግን ንኩሉ ናራኹም ሸለል እናበልኩም ክድግፉ ፈትኑ ንስኹም because we are not saying everything ንሕና ንገብሮ ዘለና እቲ ዝበለፀ ይንብለኩም የለና ግን ብዓቕምና እዚ ሓይሽ ኸውን እዩ እዚ ክሕግዝ ዝኽእል ኸውን እዩ እዚ ክጠቅም ይኽእል ይኸውን እዩ ዝበልናዮ ኢና ንበኩም ዘለና ስለዚ ንስኻትኩም ድማ ናትኩም ርእቶ ብምሃብ ላይክ ብምግባር ሰፖርት ምግባር ነቲ ቻነልና ድግፍ ተበልኩም ሰናይ ስራሕ ትሰርሑ እናበልና ምዝያ ተርፉ ክንከትፈኩም ኢና thank you كان لحلمو أب حاجة تقرو مستانت قالو بس نفكر يا حبيب كان بيرو